መርሓባ የሕዋተይ፣ ሕጂ ከዓ ንእሽተይ ሓበሬታ ሒዘልኩም መፅእ ኣለኹ ብዛዕባ ጠቓሚት ኣፕሊኬሽን ዝብላ ማለት እዩ። እዚኣ ኣፕሊኬሽን እንታይ እያ ትገብር? ስእልታት ብብዝሒ እንድሕር ሓደ ዝመስል ኣሎ ኣብ ቴሌፎንካ ወይ ኣብ ኣይፓድ ወይ ኣብ ላፕቶፕ፣ ኣብ ዝኾነ ኣብ ኮምፒውተር ከማን ባዕላ ፊልተር ትገብረልካ ማለት እዩ። ሽዑ እስኻ ከዓ ትድምስሶ። እዚአን ኩለን ደምስሰለይ፣ ሓንቲ ጥራይ ኣትርፈለይ ገሌልካ፣ ወይ እቲ ዝተመሳሰለ ከዓ ፅቡቅ ጌርካ ትሪኦ፣ ኣይና ይሕሸኒ ገሌልካ፣ ሽዑ እስኻ ትመርፅ ማለት እዩ። እዚ ከዓ ኣገዳሲ ይብሎ ማለት እዩ። ፐርከ እንድሕር ብዙሕ ክስታይ ኣለና፣ እዚ ዳታ ኣሎ ኣብ ዝኾነ እቲአን ኣብ ዝኾነ ኮምፒውተር ወይ ቴሌፎን ወይ ሳምሱንግ ወትኤቨር፣ ክስታይ ቀስ እንዳበለ እዩ ዝኸይድ። ዝያዳ ሓይሊ እዩ ዘድልየን፣ ባትሪ ናትካ ዝያዳ ይውድእ። ብሕልፊ ከምዚ ስታክ ክትገብር ትኽእል እያ እንድሕር ካብ ዓቕማ ንላዕሊ በዚሕዋ ኣሎ እቲ ዳታ ማለት እዩ። ስለዚ ኣገዳሲ እዩ ኣብ ፀፀኒሕና ክነፀራርዮ፣ ኣየናይ ዘድልየና፣ ኣየናይ ዘየድልየና፣ ኣየናይና ኸ ክነኣልዮ ዘለና። ኣብ ያ ካልእ ክስታይ እዚ ቆፎ ንበሎ። ስለዚ ስኒ ያ ኤክስቲያነ ሽፓሸር ፕላት ዝበሃል ኣሎ ማለት ስኒ ጭራሽ ኣውፂኻ ካብቲኣ ቴሌፎንካ ከማ ናብ ካልእ ክተቐምጦ ማለት እዩ። መቸም ኣነ ኣብዚ ክሓድገልኩም እንደ ኩሉ እቲ ሽሙ፣ እቲኣ ሽሙ ሬሞ ዳፕሊኬት ፎቶስ ሪሙቨር እያ ትበሃል፣ ወይ ድማ ዳፕሊኬት ፎቶስ ሪሙቨር ኢልካ ከማን ክትረኽባ ትኽእል ኢኻ። ግን ኩሉ ግዜ ከምቲ ሕጂ ዝበልክዎ፣ ቅድሚ ሕጂ ዝበልክዎ ኣብቲ ካልእ ፊልም ከማን ኣብቲ ካልእ ቪድዮ፣ ኣገዳሲ ኩሉ ግዜ እቲ ኣፕሊኬሽን ነውርዶ ኾነ ሴፍ ድዩ ማለት ስኒ ክተረጋግፅ ኣለካ ጥዑይ ድዩ። በርከ ኣብቲ ኣፕሊኬሽን ትረኽቦ ኩሉ ኣፕሊኬሽንስ ጥዑይ ኣይኮነን። ቅድሚ ሕጂ ብካልእ ቪድዮታት ገሊፀ ኣለኹ፣ ኣብቲ ናይ ሃኪንግ ገሊፀ ኣለኹ። ድሕሪኡ ከማን ኣብ ካልእ ኣብቲ ናይ ባትሪ ገለመለ ትብል ናይ ባትሪ ብዙሕ ቪድዮታት ሰሪሐ ኣለኹ። ኣብኡ ከማን ገሊፀ ኣለኹ። ንሳተን ከዓ ኣብ ዝጠዓመኩም ረኣይዎ ማለት እዩ። ኣገዳሲ እዩ ንኩላትና። በርከ ኣካይዳ ወይ ኣብ ምንታይ ኢና ክንጥንቀቕ ዘለናስ ምፍላጥ ፅቡቅ እዩ። ሕጂ ኣይደግሞን እየ። እቲኣ ናይዚኣ ኣፕሊኬሽን ግን ከም ሓበሬታ ክብለኩም ዝደሊ፣ እቲኣ ሎጎ ናታ ብጫ እያ፣ ብፀሊም ከዓ ተፃሒፉሎ ፅሑፍ ኣለዋ ማለት እዩ። መታን ከተለለይዎ ቀልጢፍኩም እቲኣ ሊንክ ኣብ ታሕቲ ክሓድገልኩም እየ። ኩሉ ግዜ ኣብ ዝኾነ ቪድዮ ዝዛረቦ ዝኾነ ካልእ ሓበሬታ እንድሕር ኣለኒ፣ እቲ ሊንክ ኣብ ታሕቲ እየ ዝሓድገልኩም። ኩሉ ግዜ ፈትሽዎ። ሓንሳ ሓንሳ ኣብቲ ቪድዮ ከማን መሊሰ ኣይደግሞን እንዴ፣ እስኻትኩም ግን ፈትሽዎ ባዕልኹም ማለት እዩ። እስከ እንታይ ካልእ ሓበሬታ ኣሎ ኣብቲ ዲስክሪፕሽን ስፔስ ኣብ ታሕቲ ክገብሮ እየ ማለት እዩ። ከመይ ትረኽብዋ ከዓ ነዚኣ ንገሩኒ። ወይ ትፈልጥዋ ነርኩም ዲኹም ድሮ፣ ወይ ድማ ጭራሽ ኣይተድልየኩምን እያ? እዚአን ሰለስተ መልሱለይ። ባይ ዘ ወይ፣ በዚኣ ቪድዮ እዚኣ ከዓ እንታይ ንኩላትኩም ክሓተኩም ይደሊ፣ እዚ ናተይ ኮንተንት ክሳብ ሕጂ ከመይ ረኺብኩም ኣለኹም? ሓደ፣ እቲ ቪድዮታት ከዓኒ ብዘይ ቪድዮ ምዃኑ ስኒ ይርብሸኩም ዶ፣ ወይ ድማ ኖኖ ፀገም የብሉን ኢኹም ትብሉ? ላላ ንዓናስ ኣይሸግረናን እዩ፣ እቲ ትሕዝቶን እቲ ኣርእስትታትን እቲ ኮንተንት እዩ ዘገድሰና ዲኹም ትብሉ? ወይ ድማ ኖኖ ስለምንታይ ብቪድዮ ደኣ ዘይትወፂ፣ ስለምንታይ ከምዚ ብስእሊ ጥራይ ትወፂ ወይ ተሓቢእኺ ገሊኦም ከማን ይብልዎ እንዲዮም። እዚ ግን ናይ ምትሕብባእ ኣይኮነን፣ ወላ ሓደ ናይ ኮንፊደንስ ሕቶ ከማን ኣይኮነን። ንዓይ ምኽንያት ኣለኒ ከምኡ ምቕራቡ። እንድሕር ይርብሸኩም ኮይኑ ግን ንገሩኒ ሞኒ ኣብ ታሕቲ ፀሓፉለይ። ኣነ ከዓ ብሓንቲ ቪድዮ ክርዳእኩም እየ የሕፅር ኣቢለ እቲ ምኽንያታት ናተይ ክነግረኩም ደስ ምስ በለኒ። ናይ ኮንፊደንስ ከም ዘይኮነ ግን ከረጋግፀልኩም ይደሊ መሊሰ። ወላ ሓደ ፀገም ናይ ኮንፊደንስ የብለይን ናይን። ካልእ ከዓኒ ኣብ መጻኢ ግን ርግፀኛ እየ እንድሕር እቲ መደብ ኣፍቂድለይ ወይ እቲ ግዜ ኣፍቂድልና ንኩላትና ብኣኹም ከዓ ቅባለ ረኺበ ማለት እዩ። እንድሕር እቲ ቻነል ዝያዳ ተቐቢልኩሞ፣ ዝያዳ እንታይ ዝበሃል ኣክሰፕት ጌርኩሞ፣ ያ እንድሕር ዝያዳ ሳብስክራይበርስ ኣለኒ፣ ብኻልእ መደብ፣ ብዙሕ መደብ ኣለኒ፣ ብዙሕ ሓሳብ ኣለኒ፣ ኣይዲያስ ኣለኒ፣ እኹል ኣለኒ። ከም ንኣብነት ከም ሓሳብ ሓሲበዮ ዘለኹ ኣነ፣ ንኣብነት እዚ ናይ ወረቐት ሕጂ ንኣብነት ደቂ ጀርመን እንድሕር ኮንኩም ሕቶታት ኣለኩም፣ ንኣብነት ኣብ ከምኡ ጠበቓ ዓዲምካ እቲ ሕቶታት ናትካ ክትሓትት፣ ከምኡ ከዓኒ ብዙሕ መደብ ኣለኒ ብሓፂሩ። ወይ እዚኦም ናይ ቀረፅ ከማን ክትሓቶም፣ ካልእ ከማን መደባት ብዙሕ ኣለኒ። ብሓፂሩ እዝን እዝን ሕጂ ክብል ኣይደልን እየ ማለት፣ እዚ ኣገዳሲ ከዓ ኣይኮነን ከይሰዓብኩምኒ። እዚ ከዓነ ከረጋግፀልኩም ይደሊ። ኣብ ከምኡ ናይ ግድን ብቪድዮ ጥራይ ከምዚ ክኸውን ኣይክእልን እዩ። ነቲ ሰብ እንድሕር ዓዲምካዮ ናይ ግድን ፌስ ቱ ፌስ ክኸውን ኣለዎ ማለት እዩ። ፀገም ከዓ የብለኒ ወላ ሓደ። ሕጂ ከማን ከምኡ ምስ ገበርኩ ግን ካልእ ምኽንያታት ኣለኒ። እዚ ኢታት ግለፅልና እስከ ስለምንታይ ከምኡ ትገብሩ ትብሉኒ ከዓ መርሓባ ክገልፀልኩም ደስ ይብለኒ ማለት እዩ። በርከ ብዙሓት ካብቲኦም ዝፈልጡኒ እንታይ ስለምንታይ ሳምሪ ስለምንታይ ስምረት ደኣ ከምዚ ትገብሪ ገለ ኢሎምኒ ኣለዉ። ስለምንታይ ብቪድዮ ዘይትሰርሕዮ ስለ ዝበሉኒ ንስኻትኩም ኣይሓተትኩምንን፣ ግን ክትሓቱኒ ወላ ሓደ ፀገም የለን፣ ክትሓቱኒ ትኽእሉ ኢኹም። ኣነ ከማን ደስ እንዳበለኒ ክምልሰልኩም እየ። እዚኣ ከዓ ከይትነውሓና ብሩኽ መዓልቲ ኣብ ዘዘለናዮ ሰሰናዮ ይፍጠረልና። ፅቡቕ ሰንበት ይግበረልና። ባይ፣ ብሩኽ መዓልቲ።